ሰላማት ኣሕዋት፣ ሜሰንጀር ሓድሽ ነገር ፈንዩ ኣሎ። እቶም ዝፈለጥኩም ጽቡቕ፣ እቶም ዘይፈለጥኩም ግን ሓገዝ ተኾነኩም። ብጌጋ ዝለኣኩሞ መልእኽቲ ከመይ ጌርኩም እቲ ሰብ ከይረኣዮ ወይ ከዓ ከይፈለጠ ከሎ ትድምስስዎ? ነቲ ብጌጋ ዝለኣኩሞ መልእኽቲ ሓንሳብ ጸቒጥኩም ሕዝ ተብልዎ። ድሓር ኣብ ታሕቲ ኮፒ፣ ፎርዋርድ፣ ሪሙቭ ድብል ክመጻልኩም እዩ። ነታ ሪሙቭ ትብል ትትንክፍዋ። ብድሕሪኡ ሪሙቭ ኤቭሪዮን፣ ሪሙቭ ፎር ዩ ዝብል ክመጻልኩም እዩ። ንስኹም ክትድምስስዎ ደሊኹም ዘለኹም ካበይ እዩ? ካብ ናትኩም ጥራይ ድዩ ዋላ ካብ ኩሉ? ካብ ኩሉ ተኾይኑ እታ ሪሙቭ ኤቭሪዮን ትብል ትትንክፍዋ። ጠቕላላ እቲ ሰብ ከይረኣዮ ትድምስስዎ። እዚ ግን ዝቐነየ 5 መዓልቲ፣ 3 መዓልቲ፣ 2 መዓልቲ፣ 1 መዓልቲ ዝገበረ ዘይኮነ፣ ኣብ ውሽጢ 10 ደቂቕ ምስ ለኣኩማ እታ ሜሴጅ ኣብ ውሽጢ 10 ደቂቕ ጥራይ ዝድምሰልኩም። ካብኡ ዝሓለፈ ተኾይኑ፣ ሰዓት ዝገበረ ገለ ተኾይኑ ግን ካልእ ኣፕ ኣውሪድኩም ኣለዎ ከምኡ መደምሰስ እምበር፣ እዚ ዋላ ሓንቲ ኣይሰርሓልኩምን እዩ። ካልእ እዚ ክሰርሓልኩም እንድሕር ኮይኑ፣ እቲ ሜሰንጀርኩም ኣፕዴት ክትገብርዎ ኣለኩም። ቅድሚ ዕለት 5 ኣፕዴት ዝገበርኩም ደጊምኩም ሕጂ ኣፕዴት ክትገብሩ ኣለኩም። ምኽንያቱ እዚ ዕለት 5 ዝተፈነወ ኣፕዴት ስለ ዝኾነ።